መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ምስጋና ጸሎት። ናይ ምስጋና ጸሎት። ንገባሪ ሰናያት መሓሪ ኣምላኽ ኣቦን ጎይታናን መድሓኒናን የሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራህሪህልናን ደጊፍናን ክሳብ እዛ ሰዓት እዚኣ እውን ኣብጺሕና እዩ እሞ ነመስግኖ ኣለና። ሕጂ እውን ንዕኡ በዛ ቅድስቲ ዕለት እዚኣ ብኹሉ ዘመን ህይወትናን ብፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽ ንለምኖ። ኦ ጎይታና እግዚኣብሔር ኩሉ ትኽእል ኣቦኡ ንጎይታናን ኣምላኽናን መድሓኒናን የሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና። ስለ ዝሰተርካናን ዝረዳእኻናን ዘዕቆብካናን ናባኻ እውን ስለ ዝተቐበልካና ስለ ዝራህራህኻና ዝደገፍካናን ክሳብ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ኦ መፍቀሪ ሰብ፣ ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ፍጹም ሰላም ክንፍጽሞ ካብ ሰናያትካ ንኽትህበና ንሓትትን ንለምንን ኣለና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላኢ፣ ኦ ጎይታ፣ ካባና ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብዚ ቅዱስ ቦታ እዚ እውን ኣርሕቕ። ኩሉ ሰናያን ዘድሊ ነገር ዓድለና፣ ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልሃናን እምበር ኣብ ፈተና ኣይተእትወና። በቲ ሓደ ወድኻ ጎይታናን መድሓኒናን ኣምላኽናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኾንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸሪ ዘስምዕ እዛ ኣጽርየኒ፣ ካብ በረድ ክጽሕዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እየ። ወኣምላኽ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር፣ ንስኻ ናፍረይ ክፈት። መስዋእቲ ወይ ኣቢለኳኒ ተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትብህጎን ኢኻ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቂ ሽዑ ብመስዋእቲ ጽድቂ ብዝሓርር መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ኣሜን። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጎይታዬ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህለላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታዬ፣ መን ደው ክብል እዩ? ግናኸ ምእንቲ ክፈርሑኻ፣ ይቕሬታኻ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ። ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበ ኣላ። ሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ዎ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእካያ፣ ስቕ ኣበልካያ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። ሃሌሉያ። ሳራ ሓዲኽን ፌበን። ኦ እግዚኣብሔር፣ ንዳዊት ኩሉ መከራኡ ዘክረሉ። ንሱ እግዚኣብሔር ከም ዝመትኣለ ቦታ እግዚኣብሔር ማሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ፣ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ዎ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቕምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለወ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ኣብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንካህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቅቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕምባባታት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና ኢና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌመየ፣ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገይረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍረሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም መዓልቲ ኢየሩሳሌም ዘክሮም። ኣቲ ክትዓኑ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጻኒ። ክጽውዐካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ። ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር ኣእዊ፣ ብድምጸይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኹዑ፣ ሽጋረይ ኣብ ቅድሚኡ ነግር። መንፈሰይ ኣብ ውሽጠይ ስንብድ። ምስ ማህመነ መገደይ ፈለጥካ፣ ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠመት እሞ ርኤ፣ ዝፈልጠኒ የልቦን፣ መዕቆቢ ሰኣንኩ፣ ንነብሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእዊ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ። ሓይሎምኒ እዮም እሞ ካብ ሰጎግተይ ኣናግፈኒ። ንስምካ ከማሱስ ንነብሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወት ከለኹ ንእግዚኣብሔር ከመስግኖ፣ ክሳብ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ በቲ ክረድእ ዝኽእሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ረድኤቱ፣ ተስፋ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘለዉ ኩሉን ዝገበረ፣ ንሓቂ ክሳብ ዘለኣለም ዝሕሉ፣ ንጥቁዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም። እግዚኣብሔር ንኣዒንቲ ዕዉራት ይኸፍተን። እግዚኣብሔር ንዝደነኑ የቕንኦም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቁቦም። እግዚኣብሔር ንዘኽታማት መበለት ይኣልዮም። ንመገዲ ረሲኣን ግናይ ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ፣ ሃሌሉያ። ሃሌሉያ። መዝሙር 147። ሃሌሉያ። ንኣምላኽ ብመዝሙር ወድስዎ፣ ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንየሩሳሌም ይሃንጻ፣ ንስዱዳት እስራኤል ይእክቦም ኣሎ። ንልቦም እተሰብሩ ይፍውሶም፣ ነቑሳሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልበበን ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ እንስሳን ንዝምህለሉ ጨጫውት ኳዃት ዝምግብ ዘምሩሉ። ንሓይሊ ፈረስ ኣይህብን ኣይብህጎን፣ ኣብ ኣእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ ንጸግኡ እውን ዝጽበዩ ይሕጎስ። መሃርሃር መዓጹኺ ዕጸዊ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ። ዎ የሩሳሌም ንእግዚኣብሔር ኣመስግኒ፣ ዎ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገበር፣ ብስብሒ ስርናይ የጽግብኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓኹምሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዝ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገብረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ፣ ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእክቱ ኣመስግንዎ፣ ብዘለኹም ሰራዊት ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩኻት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባህርን መዓሙቕን ኩልኹም፣ ኣቱም ሓውን በረድን ኣሳይታን ግመን ቃሉ ተስልጥ ቦብላን፣ ኣቱም ኣኽራንን ኮረብትን ኩልኹም፣ ፈረይቲ ኣእዋምን ጽህድታትን ኩልኹም፣ ኣራዊትን ኩላትኩም፣ ኮረብትን ኩልኹም፣ ፈረይቲ ኣእዋምን ጽህድታት ኩልኹም፣ ኣራዊትን ኩላትኩም፣ እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝ ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። እሺ። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። እቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን እዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃንን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝብኻ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋነዎ ኢኻ በለ። ምስጋና ንእግዚኣብሔር ኣምላኽ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና። ኣሜን። ኣሜን። እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግን ከ ነፍሰይ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸዓ ንዘለኣለም ዝነብር እንተዝኸውንሲ፣ ነብሰይ ንጹር ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩኽ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋ ከሎኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ ኣንበርከኽ። በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይቅዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ምውሳድ ኣፍ ልበይ እናወቓዕኹ፣ ወኣምላኽ ኣነ ገበነኛ እየ እሞ፣ እቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ያዕቆብ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋ ኢኻ። For prayer and vigil, for I had gone into a deep sleep, for you are capable, compassionate, and helpful Mother, the bearer of the fountain of life, my King and my God, Jesus Christ, my hope. ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። ብሩኻትካ ኣብዚ እዩ፣ ብዙሕ እዩ። ቅዱስ ከምኡውን ንዘለኣለም ክቡር ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘሎና ምሕረትካ ከምኡ ተኾነልና። ኣዒንተይ ኩሉ ንዓኻ ይጽበ ኣሎ። ንስኻ ከኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚኣ ዕለት እዚኣ ንዘለኣለም ተድሕነናን ተዕቍበናን። ኣሜን። ኦ ጐይታ፣ ብሩኽ ኢኻ። ኣሜን። ፍርድኻ ወሃረኒ። ኦ ጐይታ፣ ብሩኽ ኢኻ እሞ፣ ሓቅነትካ ኣርድኣኒ። ኦ ጐይታ፣ ብሩኽ ኢኻ እሞ፣ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ትነብር። ኦ ጐይታ፣ ንዓይ ንተግባር ኢድካ ካብ ወልዲ ናብ ወልዲ መዕቆብየይ ስለ ዝኾንካ ኣይትንቀጸኒ። ኦ ጐይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክንገብር ከኣ መሃረኒ። ንስኻ ኣምላኽ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ካብቶም ዝፈልጡኻ ክበርኻ እያ። ናብ ቅኑዓት ልቢ ትመጽእ ጸጋ፣ በረኸትን ምስጋናን ብሓቂ ናትካ እዩ። ምስጋና ውዳሴን ግርማን ይግባእ፣ ሎምን ኩሉ ሻዕን ንዘለኣለም ኣሜን። ኣሜን። ልዑል ጐይታ፣ ብኣኻ ምእማንን ብስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ መበል ሳልሳይ መዓልቲ ዘይሞት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታና ሓጢኣትና ሕደገልና፣ ኦ ጐይታና በደልና ኣይትጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልመናና ኸኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኦ ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ክፉእ ኣድሕነና እምበር። ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ እግዝእትየ ማርያም። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። Hail to you, we ask, O Saint, full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin who has brought forth unto us the true light, Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. ኣሜን። ጸሎተ ሃይማኖት። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድኃኔ ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነልና ነመስግነኪ። ኦ ጐይታናን ንጉስናን መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃናት ዕልልትኦም፣ ንቤተ ክርስቲያን ጽንዓታ፣ ንሓጥኣን ሕድገት፣ ብሓደ ብዝመለኮቱ ቅዱስ ስሉስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዛ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጠናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ካብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበዩ፣ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት እውን ንኣምን። ትንሳኤ ምዉታን ዘለኣለም ኣለም ዝመጽእ ህይወት ተስፋ ንገብር። ኣሜን። ጎይታ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ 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 ቅዱስ እግዚኣብሔር ጎይታ ሰራዊት፣ ሰማይ ምድርን ብክብርኻ ብልግስኻ ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካ ረዳኢ የብልናን። ኦ ኣምላኽና ኣባና ሕደር፣ ንበደልና ይቅርታ ምሕረትን ግበረልና። እቲ ብድሌትን ብዘይ ድሌትናን ዝገበርናዮ፣ እቲ ፍላጥን ብዘይ ፍላጥን ዝሰራሕናዮ ስዉርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቅረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና በደልናን ኣበሳናን እንደገልና ኣብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ። ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኣሜን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣሜን። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና። ኣሜን። ካብ ኩሉ ክፍኣት፣ ካብ ኩሉ ፈተና ጸላኢ ክሕልወና ኸኣ ናይ ሰላም መልኣኽ ለኣኸልና። ኣሜን። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብእኡ ምስኡ ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእ፣ ሕጂን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ካብ ኩሉ ክፉእ ሓዘንን ስቅያትን ብርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነብስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ህያውነትካ ይገለጽ። ኦ ጐይታ፣ ካብ ኩሉ እከይን ካብ ስሕተትን ሓልወና። ከምቲ ዝተዛረብካዮ ተቐበለና፣ ኣብ መንጎናን ኣብ መንጎኻን ሰላም ግበር። ንዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግድ ኣሎና። ናባኻ ኣብ ዘእወናሉ ግዜ ክትሰምዓና ንስኻ ኢኻ። ድኻምና እትጸውር፣ ሓጢኣትና እትዕገስ ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ውእቱ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዚ ዓለም እዚ ዝተገለጽካ ንደቂ ሰብ ከተከናኸነን ከተዕብን ኢልካ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ። ንህዝብኻ እውን ምድሓን እትህብ ንስኻ ኢኻ። እትርኢ ብፍቓድካ ተገለጽካ። ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ይእዜኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማናን ተቐበል። ሰማያዊ ምስጢርካ ነስተውዕል ሰናይ ጨና መኣዛ ብእምነት ሃበና። ኣሜን። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ኣሜን። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ኣሜን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና፣ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። ኣእዳዊሃ ለገሰሳከ እግዚኦ ተሣሃለነ። ኣብራኪሃ ለሐቀፋከ እግዚኦ ተሣሃለነ። ኣጥባቲሃ ለሐፀናከ እግዚኦ ተሣሃለነ። ከናፍሪሃ ለሰዓማከ እግዚኦ ተሣሃለነ። ዘባና ዘሐዘለከ እግዚኦ ተሣሃለነ። ኣእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። ግዝረትከ እግዚኦ ተሣሃለነ። ጥምቀትከ እግዚኦ ተሣሃለነ። እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ተጐብኦከ እግዚኦ ተሣሃለነ። በውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በዳግም ምጽአት በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተሰባእከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ ስምዓነ መድኃኒነ። ኦ ክርስቶስ። ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠብለልከ በኣጽርቅት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተገዘርከ ኣመ ሰሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘልህቅከ በበሕልቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቅከ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኣንሰሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ ኣርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዝኣሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትእምር አኀዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ ውስተ ዝህ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረግከ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናሰበኳ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕቤተ ተአምሪሃ ብዙኅ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል። ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ላመ ትቤ በጽርዓትከ ተማኅፀነ ምህላነ ስም አምላክ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈስ ጽድቅ ስረይ ለነ አበሳነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ኢነአምን። ለጻድቃንሰ እምግባሮሙ ትምህሮሙ ለዘ ለአልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ ማኅሌተ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ አኰቴተ። መሐረነ መሐሪ ኃጢአትነ ወአድኅነነ። ማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ በብዝኃ ምሕረትከ። ደምስስ አበሳነ ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ አብ ሣህለከ መሐረነ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑ። ጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሳሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ይእዜ መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። ወአምላኪየ። አማኅፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ ጽድቅ ቃሉ። ዘይክል ኩሎ ወኣልቦ ዘይሰኣኖ። ነዳያን ረዳኤ ምንዱባን። ንሕና ኀቤከ ተማኅፀነ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ንሕና ኀቤከ ተማኅፀነ። ዘይክል ኩሎ ወኣልቦ ዘይሰኣኖ። ነዳያን ወተስፋ ቅቡጻን። ንሕና ኀቤከ ተማኅፀነ። ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ። ሰላመከ ሀበነ ወማእከሌነ ኢትርሐቅ። ወይትማተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ዐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ። ትንሣኤ በረከተ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልድ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤኪ ሠናይት ርግብየ መዓዛ አቡሃ ከመ ኮል ወኵሉ ነገራ በሰላም። ለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ወድንግልና ክልኤቲ። ዛቲ ይእቲ ትንቢቶሙ ለነቢያት ወሞገሰ ስብከቶሙ ለሐዋርያት፣ እሞሙ ለሰማዕታት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ ወፍቁራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ምስሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ እግዚኦ። ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለ ሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ። ኵሎ መዓልተ ወኵሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ መሓሪት። እግዚኦ አውርድ ምሕረተከ በላዕሌነ። እግዚኦ አቍርብ መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ለምኑኒ ክህበኩም፣ ጸውዑኒ ክሰምዓኩም፣ ኳሕኩሑኒ ክኸፍተኩም ኢልካና ኢኻ እሞ፣ ነዚ ቃል እዚ ኣሚንና ተስፋ ገርና ኢና ድማ ንምህለል ሱባኤ ኣቲና ዘለና እሞ፣ እግዚኣብሔር ኣምላኽና ምህልላና፣ ሱባኤና፣ ጸሎትና ድማ ከም ቃልካ ግበረልና። ኣሜን። እቲ ንደልዮ ግበረልና። ኣሜን። ከቢድና ዘሎ፣ ጾር ኮይንና ዘሎ፣ ናይ ሃገርናን ናይ ጎረባብትናን ናይ ህዝብናን ቅዱስ እግዚኣብሔር ኣምላኽና ንስኻ ኣቕልለልና። ውግእን ወረ ውግእን ኣርሒቕካ ሰላምን ህድኣትን ርግኣትን ኣውርደልና። ካብ ኲናት ሞት እምበር ህይወት የለን። ብርሰት እምበር ህንጸት የለን። ክሳራ እምበር መኽሰብ የለን። ምፍልላይ እምበር ምእካብ የለን። እሞ እግዚኣብሔር ኣምላኽና ሕጂ እውን ይኣክል በለና። ካብ ዓለም ናይ ይኣክል ነገር እንተበልና፣ እስኻ ይኣክል ተዘይልካ ኣይኣክልን እዩ እሞ፣ ቅዱስ እግዚኣብሔር ኣምላኽና ነቶም ብኹሉ ወገን ዘይበልዑ፣ ዘይሰተዩ፣ ቁልቁል ኣፎም ዝድፍኡ ዘለዉ መናእሰያትና፣ ኣወዳቶም፣ ኣዋልዶም፣ ደቂ ዓድና ይኹን ደቂ ጎረቤትና ኩሎም እግዚኣብሔር ኣምላኽና ነቶም ዝዓረፉ መንግስትኻ ኣውርሰልና። ኣሜን። ነቶም ኣካሎም ጎዲሎም ዘለዉ ድማ ስባሮም ጽግን። ኣሜን። ቁስሎም ዘንን፣ ዝዛሪ ዘሎ ደሞም ድማ ደው ኣቢልካ ስቓዮም ኣቕልል እግዚኣብሔር ኣምላኽና። ኣብዛ ሰዓት እዚኣ ካብ ቤቶም ወፂኦም ዝተጨነቑ፣ ዝፀበቦም፣ ኣብ ስቓይ ኣብ እህህታ ዘለዉ ድማ ብዙሓት ኣለዉ እሞ ቆላሕ በሎም። ኣሜን። ቅዱስ እግዚኣብሔር ኣምላኽና ቤት ስኢኖም ኣብ ፈቐዶ በረኻ ፋሕ ዝበሉ ኣለዉ እሞ ጽላል ኩኖም። ኣሜን። እስኻ ስንቂ ኩኖም። እስኻ ክዳን ኩኖም። እስኻ ድማ ድራር ዕለት ኩኖም እግዚኣብሔር ኣምላኽና። ነቶም ብኹሉ ወገን ዘለዉ ኣብ ስልጣን ኣብ መሪሕነት ድማ ንልቦም ተንኪፍካ እግዚኣብሔር ኣምላኽና ናብ ሰላም፣ ናብ ዕርቂ፣ ናብ ዘተ ንኽመፁ ንስኻ ሕሹኽ በሎም። ነቲ ደም ዘፍስስ ዘሎ ዲያብሎስ ዳግማይ ብመስቀልካ ግንሓልና። ይኣክል በለና። ወረ ደሓን፣ ወረ ሰላም፣ ወረ ዕርቂ ንኽንሰምዕ ድማ እግዚኣብሔር ኣምላኽና ንዓኻ ኩሉ ዝኸበደና ኣሕሊፍና ንህበካ ኣለና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ኣለም። ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያት ጻድቃን ደለዩ፣ ግና ከይረኣዩን። ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ኣዒንትኹም፣ ዝሰምዓ ኣእዛንኩም ብፁዓን እየን ዝበልካዮም። ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳት ብቑዓት ግበረና። ጸልዩ በእንተ ወንጌል ቅዱስ። ርእሰ ለዋነ ለሰሚዐ ወንጌል ቅዱስ። ንዑ ስምዑኒ ወእንገርክሙ ኩልክሙ ለትፈርህዎ ለእግዚአብሔር መጠነ ገብረ ላቲ ለነፍስየ። ንዑ ስምዑኒ ወእንግርክሙ ኩልክሙ ለትፈርህዎ ለእግዚአብሔር መጠነ ገብረ ላቲ ለነፍስየ። ንዑ ስምዑኒ ወእንግርክሙ ኩልክሙ እለ ትፈርህዎ ለእግዚአብሔር መጠነ ገብረ ላቲ ለነፍስየ። ንዑ ስምዑኒ ወእንግርክሙ ኩልክሙ ለትፈርህዎ ለእግዚአብሔር መጠነ ገብረ ላቲ ለነፍስየ። ስምዑኒ ወእንግርክሙ ኩልክሙ ለትፈርህዎ ለእግዚአብሔር መጠነ ገብረ ላቲ ለነፍስየ። ንዑ ስምዑኒ ወእንግርክሙ ኩልክሙ እለ ትፈርህዎ ለእግዚአብሔር መጠነ ገብረ ላቲ ለነፍስየ። ሃሌሉያ። ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። ኣማን ቅዱስ። ተዜነወ ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሉ ግዜ። ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። መዓት ኣቑሪርካ ምሕረትካ፣ ውግእን ወረ ውግእን ኣርሒቕካ ድማ ሰላምካ ኣፍሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። መንግስቶ ወጽድቆ ዘአወፍየነ አወፈይኩከ። መንግስተ ሰማያት ቀሪባ እያ እሞ እመኑ ተነስሑ። ኣውሎጂስጥሮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 6 ካብ ፍቕዲ 22 ክሳብ 27። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተ ጸልማቱስ ክንደይ ዓብዩ ይኸውን። ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ካብ ብልዕስ ህይወት ዶ ኣይትበልጽን? ካብ ክዳንስ ስጋ ዶ ኣይበልጽን? ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብእትኽደንዎ ኣይትጨነቑ እብለኩም ኣለኹ። ነዕዋፍ ሰማይ ተመልከቱ። ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣ ኣይዓጽዳ፣ ኣብ ማዕከነን እውን ኣይእክባን እየን። ንስኻትኩም ዶ ግዳ ካብኣተን ብዙሕ ኣይትበልጹን? መንግስተ ሰማያት። ካባኻትኩም ከ ተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታ ንደቀ መዛሙርቱ። ኣሜን። ቃለ ቅዱስ ወንጌል። ኪዳን መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም። እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ። ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ በስብሐት ይኰንን ሕያዋነ ወሙታነ። ተሣሃለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ አሜን። አሜን ወአሜን። ለይኩን ለይኩን ቅዱስ ሥሉስ። ምስሌክሙ። ምስለ መንፈስክ። አእኩትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ልብናን ኣዘብራኸልና። ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይቲ ሰብ መስቀል ወርድኻ ኣድሓንካዮ። ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተት ጠፍአ፣ ነቲ ዝጠፍአ ደለኻዮ። ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ኣብ፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንሴብሐከ እግዚኦ። ወሃብ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ምሳኻ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ምስጋና እምነትን ጉባኤ መንፈስን ናብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእሄዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሉ ስብሐት ለወልድ ፈወሰነ እምጽኑዕ ሕማም። ይደሉ ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ሱባኤና፣ ምህልላና ኩሉ ድማ ተቐበለልና። ምኽንያት እዚ ሱባኤ እዚ ንስኻ ትፈልጥ ኢኻ እሞ፣ ነቲ ኣብ ሃገርናን ኣብ ጎረባብትናን ከቢድና ዘሎ ኩሉ ነገር እግዚኣብሔር ኣምላኽና ጾርና ዝቐለሉ፣ መዓት ዝቖረሉ፣ ምሕረት ዝወርደሉ፣ ኩሉ ኩነታት ድማ ዝልወጠሉ ግበረልና። ኣብዛ ሰዓት እዚኣ እግዚኣብሔር ኣምላኽና ኣብ ስቓይ፣ ኣብ መከራ፣ ኣብ እህህታ ዘለዉ ብዙሓት ኣለዉ እሞ፣ ስሊኣቶም ንልምነካ፣ ስሊኣቶም ንጽውዓካ፣ ስሊኣቶም ድማ እግዚኣብሔር ኣምላኽና ናባኻ ነማዕቑቦም ኣለና እሞ፣ ንኹሉ ከከምቲ ዘድልዮ ገርካ ከተዕርዮን ከተቕንዖን ከተጸብቖን እትኽእል ኣምላኽ ኢኻ እሞ፣ ኩሉ ነገርና ናባኻ ነሕልፎ ኣለና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ከም ምሕረትካ እምበር ከም በደልና ኣይትኺደና። ንሕና ዝበደልናዮ፣ ንሕና እተጋገናዮ፣ ኣብ ኩሉ ዘይወዓሉ ህፃናት ኣወዳቶም ኣዋልዶም እዮም ዝፍደይዎ ዘለዉ እሞ እግዚኣብሔር ኣምላኽና ስለ ንስእነቶም ስለ ህፃንነቶም ኢልካ እግዚኣብሔር ኣምላኽና ይቕረ በለልና። ሰላም ሃበና። ውግእን ወረ ውግእን ኣርሒቕካ ብዓይኒ ምሕረትካ ጠምተና። ኩሎም ኣብ ስልጣን ዘለዉ ድማ ከምቲ ልቢ ንጉስ ኣብ ቅድሚ ኣምላኽ ከም ወሓዚ መስኖ እዩ ዝበልካዮ ንልቦም ተንኪፍካ ናብ ዕርቂ ናብ ሰላም ናብ ዘተ ክመፁ እግዚኣብሔር ኣምላኽና ንስኻ ሕሹኽ በለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል እዩ፣ ስጋኺ እውን ድንግል እዩ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ነዚ ናይ ሰርኪ ጸሎተ ምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ውዒልኩም? ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሓንቲ ከይሃብና፣ ሓንቲ ከይከፈልና፣ ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና፣ ነታ ዝሃበናን ዝወሰኸናን ሰዓትን መዓልትን ድማ ንምስጋና ብዝገበረልና፣ ብዝደለናዮ ክንልምኖ፣ ብዝኣበስናዮ ይቕረ በለልና ክንብሎ፣ ነቲ ኩሉ ናይ ሃገርናን ናይ ጎረባብትናን ከቢድናን ኣጨኒቕናን ዘሎ ድማ ናብ ኣምላኽ ከነቕርቦ ነዚ ዕድል እዚ ኣምላኽና ስለ ዝሃበና ክብርን ምስጋናን ንዕኡ ይኹን። ጸሎትና፣ ሱባኤና፣ ምህልላና ሰሚዑ ንቐዳሞት ከም ተቐበለሎም ንዓና ተቐቢሉ ድማ ኣምላኽና ብዓይኒ ምሕረቱ ክጥምተና፣ ጉዳይናን ጉዳይ ጎረቤትናን ድማ እግዚኣብሔር ኣምላኽና ብሰላም ብዕርቂ ከደቅሰልና እግዚኣብሔር ኣምላኽና ናቱ ፍቓድ ይኹነልና። ኣቐድም ኣቢሉ ኣቦና ኣቦ ቀሺ ዮሃንስ ወንጌል ማቴዎስ ምዕራፍ 6 ካብ ቁጽሪ 22 ክሳብ 27 ኣንቢብልና ነይሩ እሞ ኣነ ድማ ደጊመ ከንብቦ እየ። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተ፣ ጸልማቱስ ክንደይ ዓብዪ ይኸውን? ንኽልተ ጐይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ካብ መብልዕሲ ህይወት ዶ ኣይትበልጽን? ካብ ክዳንሲ ስጋ ዶ ኣይበልጽን? ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎን ኣይትጨነቑ እብለኩም ኣለኹ። ነዕዋፍ ሰማይ ተመልከቱ። ናይ ሰማይ ኣቦኹም ደኣ ይምግበን እምበር፣ ኣይዘርኣን ኣይዓጽዳን ኣብ ማዕኸን እውን ኣይእክባን እየን። ንስኻትኩም ግዳ ካባታተን ብዙሕ ኣይትበልጹን። ካባኻትኩም ከ ተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። እግዚኣብሔር ኣምላኽና ከም ዝፈቐደልና ካብዛ ሕጂ ዘንበብናያ ቁጽሪ 24 ንኽልተ ጐይቶት ክግዛእ ዝኽእል የልቦን እትብል ኣርእስቲ ጌርና ክንዛረብ ኢና እሞ፣ እግዚኣብሔር ኣምላኽና ኣባይ ሓዲሩ ንኹልና ዝኸውን ቃሉ ከዛርበኒ፣ ኩልና እንሰምዖ ድማ ቃሉ ቃል ኣምላኽ ምዃኑ ፈሊጥና ብእምነት ክንሰምዖ ኣምላኽና ናይ መንፈስ መሳኹቲ ኣእዛንና ክኸፍተልና ድማ ሰናይ ፍቓዱ ይኹነልና። ንኽልተ ጐይቶት ክግዛእ ዝኽእል የልቦን። ነቲ ሓደ እጸልኦ ወይ ድማ ነቲ ሓደ ክፈቱ እዩ፣ ወይ ከዓ ነቲ ሓደ ክእዘዝ እዩ፣ ነቲ ሓደ ድማ ክንዕቆ እዩ እሞ፣ ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ሎሚ ኣብ ዓለምና ስፍራ ኣምላኽ ሕጂ ዘሎ፣ ሎሚ ኣብ ዓለምና ስፍራ ጐይታ ሕጂ ዘሎ መን እዩ እንተ ደኣ ኢልና፣ ገንዘብ እዩ። ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም። ንኽልተ ጐይቶት ክግዛእ ዝኽእል የልቦን። እዚ ቃል እዚ ተበጀወና፣ በጃ ዝሓለፈልና ጐይታናን ኣምላኽናን መድሓኒናን ኢየሱስ ክርስቶስ ባዕሉ ዝተዛረቦ ቃል እዩ። ኣብ ቀዳማይ መልእክቲ ዮሃንስ ምዕራፍ 2 ቁጽሪ 15ን 16፣ ንዓለም ወይስ ነቲ ኣብ ዓለም ዘሎ ኣይትፍተዉ። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ኸኣ ካብ ዓለም እዩ እምበር ካብ ኣቦስ ኣይኮነን። ንዓለም ወይስ ነቲ ኣብ ዓለም ዘሎ ኣይትፍተዉ። ምኽንያቱ ሓደ እኳ ነቲ ኣብ ዓለም ዘሎ እንተፈተወሲ ፍቕሪ ኣቦ የብሉን። ንኣምላኽን ንዓለምን ከነፍቅር ኣይንኽእልን ኢና። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ድማ እንታይ ኢልዎ? ፍትወት ስጋ፣ ፍትወት ኣዒንቲ፣ ሎሚ ተራእዩ ጽባሕ ዝበንን፣ ሎሚ ነይሩ ጽባሕ ዘየለ ዝኸውን፣ ንብረት ትዕቢትን ድማ ኢልዎ። እዚ ኩሉ ካብ መን እዩ? ካብ ዓለም እምበር ካብ ኣቦ ኣይኮነን። እሞ ንኽልተ ጐይቶት ክትግዝኡ ኣይኮነልኩምን እዩ። እቲ ገንዘብ፣ እቲ ኩሉ ነገር ናይ መን እዩ? ናይዛ ዓለም እዚኣ እዩ። ገንዘብ ኣይንሓዝ፣ ገንዘብ ኣይንጠቀመሉ፣ ገንዘብ ሰሪሕና ኣይነምጽእ ድዩ? ኣይኮነን። ምኽንያቱ እዚ ተሃኒጹ ዘሎ እኮ ብገንዘብ እዩ ተሃኒጹ። እዚ ሕጂ እንደልዮ ዘለና እውን ኩሉ ብምንታይ እዩ? ብገንዘብ እዩ። ገንዘብ ግን እንታይ እዩ? መሳርሒ እዩ። ገንዘብ ክንጥቀመሉ እምበር ክጥቀመልና የብሉን። ገንዘብ ኣብ መዓላ ውዒልና ክንጥቀመሉ እምበር ገንዘብ ክገዝኣና የብሉን። ምኽንያቱ እዚ ኩሉ ሎሚ ኣብ ዓለምና ንሪኦ ዘለና ካብ ሰብ መን ከቢሩ ኣሎ? ገንዘብ ከቢሩ ኣሎ። ንገንዘብ ክትብል ንሰብ ኣብ ዋጋ ዕዳጋ፣ ኣብ ህይወቱ ምሕላፍ፣ ኣብ ብዙሕ ነገር ንሪኦ ዘለና እሞ ንክልተ ጎይቶት ክግዛእ ዝኽእል የለን። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ሃዋርያ ጳውሎስ ናብቲ ናይ መንፈስ ወዱ፣ ናብቲ እሙን ወዱ፣ ናብ ጢሞቴዎስ ዝጸሓፎ ኣብ ቀዳማይ ጢሞቴዎስ ምዕራፍ 6 ቁጽሪ 9ን ቁጽሪ 10ን፣ እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥም ናብ ዕሽነት ጉድኣትን ትምኒት እዮም ዝወድቁ። እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ፣ ገሊኦም ንዕኡ እናተማጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ካብዚ ከምዚ የድሕነና። ምኽንያቱ ፍቕሪ ገንዘብሲ ሱር ኩሉ ክፍኣት እያ። እምበኣር ንሕና ደቂ ሰባት ፍቕሪ ገንዘብ ዘይኮነ ክሓድረና ዘለዎ፣ ፍቕሪ ኣምላኽ እዩ ክሓድረና ዘለዎ። እቲ ፍቕሪ ገንዘብ ዘለዎሲ ፍቕሪ ኣቦ የብሉን ማለት እዩ እሞ፣ ሱር ኩሉ ክፍኣትሲ ገንዘብ እዩ እብለና ኣሎ። ገሊኦም ድማ ንዕኡ እናተማጣጠሩሲ ስለ ገንዘብ ክብሉ እንታይ ገበሩ? ካብ እምነት ዘንበሉ፣ ካብ ሓቂ ወፁ፣ ካብ መገዲ ኣምላኽ ኣልገሱ። ኣብ ክንዲ ንፈጣሪ ንገንዘብ ተገዝኡ፣ ኣብ ርእሶም ድማ ብዙሕ ስቓይ ኣምጽኡ። ምኽንያቱ ብትበልዕዎን ብትሰትይዎን ኣይትጨነቑ። ህይወት ካብ መብልዕ ይዓቢ እዩ፣ ካብ ክዳን ድማ ስጋ ይበልጽ እሞ፣ ብትበልዕዎን ብትሰትይዎን ኣይትጨነቑ። ነዕዋፍ ሰማይ ተመልከቱ ኢሉ፣ ንስኻትኩም ተጨኒቕኩም ኣብ ቁመትኩም ሓንቲ እመት ክትውስኹ ኣይትኽእሉን ኢኹም ኢሉ። ውርድ ኢሉ ታሕቲ ድማ እንታይ ኢሉ? ቅድም መንግስቲ ኣምላኽን ጽድቁን ድለዩ፣ ዝተረፈ ኩሉ ድማ ክማልኣልኩም እዩ። ቅድም መንግስቲ ኣምላኽን ጽድቁን ድለዩ። ቅድም ፍቕሪ ዓለምን ፍቕሪ ገንዘብን እንድሕር ሓዲርና፣ ኣብ ቅድሚ ኣምላኽ እንታይ ኢና? ዕዉራት ኢና። ናብ ድኸዶ ዘይንፈልጥ፣ ንረግጾ ድማ ዘይንፈልጥ እዩ። ቅድም መንግስቲ ኣምላኽን ጽድቁን ድለዩ፣ ዝተረፈ ኩሉ ድማ ክማልኣልኩም እዩ። እሞ ንኽልተ ጎይቶት እናተገዛእና ግና ቅድም መንግስቲ ኣምላኽን ጽድቁን ክንደሊ ኣይንኽእልን ኢና። ሃዋርያ ያዕቆብ እውን ኣብ ምዕራፍ 4 ቁጽሪ 4፣ ኣትን ዘመውቲ፣ ፍቕሪ ንዓለምሲ ንኣምላኽ ጽልኢ ምዃኑ ዶ ኣይትፈልጣን ኢኽን? እምበኣርከ ፈታው ዓለም ምዃን ዝደሊ ንሱ እንታይ እዩ? ጸላእ ኣምላኽ እዩ። ብኽልቲኡ ተፈቒርና ክንከይድ ኣይንኽእልን ኢና። ብኽልቲኡ ድማ ተሳሒብና ክንከይድ ኣይንኽእልን ኢና። ምኽንያቱ ፍቕሪ ንዓለምሲ እንታይ ይብል ኣሎ? ምስ ኣምላኽ ጽልኢ እዩ። ፈታው ዓለም ክኸውን ዝደሊ ድማ ንሱ ጸላእ ኣምላኽ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ፍቕሪ ዓለም ዶ ፍቕሪ ኣምላኽ? ፈተውቲ ዓለም ዲና ዋላስ ፈተውቲ ኣምላኽ ኢና ዘሎና? ናይ ብሓቂ ፈተውቲ ኣምላኽ ጸላእቲ ዓለም፣ ፍቕሪ ኣምላኽ እንተዝህልወና ነይሩ፣ እዚ ኩሉ እንሪኦ ዘለና ኣይምረኣናን። እዚ ኩሉ ዝኸውን ዘሎ ድማ ኣይምኾነን ነይሩ። ሕጂ እውን እግዚኣብሄር ይዛረብ እዩ ዘሎ። ፍቕሪ ንዓለም ንኣምላኽ ጽልኢ እዩ። ፈታው ዓለም ክኸውን ዝደሊ ድማ ጸላእ ኣምላኽ እዩ። ኣብ ቅድሚ ኣምላኽ ተን መገዲ ክልተ እየን። እታ ሓንቲ ገፋሕ፣ እታ ሓንቲ ድማ ጸባብ። ኣይገፋሕ ኣይጸባብ የለን። እንሆ ሞትን ህይወትን ኣብ ቅድሜኻ ኣንቢረ እዩ ዝብል እምበር፣ ኣይ ሞት ኣይ ህይወት ኣብ ቅድሚኡ እውን ዋላ ሓደ የለን። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ኩሉ ከቢድና ዘሎ፣ ምህልላ ሱባኤ ክንጽዋዕ ኣገዲድና ዘሎ እንታይ እንተ ደኣ ኢልና፣ ኣብ ክንዲ ፍቕሪ ኣምላኽ ፍቕሪ ዓለም ስለ ዝሓዝና፣ ኣብ ክንዲ ፈታው ኣምላኽ ፈታው እዛ ዓለም እዚኣ ስለ ዝኾንና፣ እቲ ንዓይ ይጥዓመኒ፣ እቲ መን ከማይ፣ እቲ ኣንነት፣ እቲ ትዕቢት፣ እቲ ኣነዶ ኣነዶ፣ ውጽኢቱ ድማ እንታይ ይኸውን ኣሎ? ንሪኦ ንሰምዖ ድማ ኣሎና። እሞ ሕጂ እውን ክምብል በለ እምበር ኣይተደፍአን። ኣምላኽና ኣበይ ነርኩም ዘይኮነ ኣበይ ኣለኹም። ትማሊ ናይ ዓለም ኣፍቀርቲ ተነርና፣ ሎሚ ንዓለም ጸሊእና ናይ ኣምላኽ ንኹን። እንታይ እዩ ጽልኢ ዓለም ማለት? ነዛ ንነብረላ ዘለና መሬት ዲና ክንጸልኣ? ኣይኮነን። ግብሪ ዓለም፣ ግብሪ ስጋ፣ ንዑ ክንጸልእ እምበር፣ እዛ ዓለም ደኣ ንነብራ እንዲና ዘለና። ዋላ ክርስቶስ ክጽሊ ከሎ ኣብ ወንጌል ዮሃንስ ምዕራፍ 17 ስለና፣ ስለቶም ደቀ መዛሙርቱ ክጽሊ ከሎ፣ ካብ ዓለም ከተውጾም ኢለ ኣይኮንኩን ዝጽሊ ዘለኹ። እንታይ ደኣ? ካብ ዓለም ክትሕልዎም ኢለ እየ ዝጽሊ ዘለኹ። ካብ ዓለም ምሕላው እንታይ እዩ? ካብ ግብሪ ዓለም ምሕላው። ምኽንያቱ ግብሪ ዓለም ኩሉ እንታይ ስለ ዝኾነ? እከይ፣ ጽልኢ ኣምላኽ፣ ፍቕሪ ገንዘብ ስለ ዝኾነ። ኣብ ቀዳማይ መልእክቲ ሳሙኤል ምዕራፍ 7 ቁጽሪ 3፣ ሳሙኤል ከኣ ንብዘላ ቤት እስራኤል፣ ንስኻትኩም ብምሉእ ልብኹም ናብ እግዚኣብሄር ትምለሱ እንተኾንኩምሲ፣ ንጓኖት ኣማልኽትን ኣስታርቶትን ካብ ማእከልኩም ኣርሕቑ። ልብኹም ከኣ ናብ እግዚኣብሄር ኣቕንዑ፣ ንዕኡ ጥራይ እውን ኣምልኹ። ሽዑ ካብ ኢድ ፍልስጤማውያን ከድሕነኩም እዩ ኢሉ ተዛረበ ይብለና። ክብሪ ንኣምላኽ ይኹን። ንሕና እውን ካብዚ በላዒ ኲናት ክንድሕን፣ ካብዚ መቕዘፍቲ ደቅና ክድሕኑ፣ ካብዚ መቕዘፍቲ ንሕናን ጎረባብትናን ወፂእና ብሰላም ክንነብር፣ ሳሙኤል ንደቂ እስራኤል ብዘመኑ እንታይ ኢልዎም? እዚ ቃል እዚ ሎሚ ንዓና እዩ። እዚ ቃል እዚ ሎሚ ንእስራኤላውያን ኣይኮነን። ንስኻትኩም ብምሉእ ልብኹም ናብ እግዚኣብሄር ተመለሱ። ሎሚ ምሉእ ዘይኮነስ ፍርቂ እውን ናብ ኣምላኽ ምምላስ የብልናን። ንጓኖት ኣማልኽትን ኣስቶርታታትን ካብ ማእኸልኩም ኣርሕቑ። ኣብ ዘመኑ ሳሙኤል ክዛረብ ከሎ፣ ዝተፈላለየ ቅርጻ ቅርጺ ጓኖት ኣማልኽቲ ኣስታርቶትን ኣብ መንደቕ ዝስቀል ኣብ ጎልጎል ዝትከል ነይሩ። ሎሚ ግን ኣብ መንደቕ ዝስቀል ጣኦት ኣብ ጎልጎል ዝትከል ጣኦት የለን። ሎሚ ጣኦት ኣበይ እዩ ዘሎ? ኣብ ልብና እዩ ዘሎ። ምኽንያቱ ጽልኢ፣ ትዕቢት፣ ኣንነት፣ መን ከማይ፣ ንዓይ ይጥዓመኒ፣ እዚ ኩሉ ጣኦት እዩ። እዚ እዩ ጓኖት ኣማልኽቲ። እዚ እዩ ድማ ናይ ዘመንና ኣስታርቶት። እሞ እንታይ ይብሎም ኣሎ? እንታይ ይብለና ኣሎ? ካብ ማእኸልኩም እንታይ ግበሩ? ኣርሕቑ። ምኽንያቱ ኣምላኽና ኣብ ጽልኢ ዘለዎ ልቢ ኣይቅመጥን እዩ። ኣምላኽና ኣብ ኣንነት ዘለዎ ልቢ ክዓርፍ ኣይክእልን እዩ። ካብ ማእኸልኩም ኣርሕቑ፣ ልብኹም ከ ናብ እግዚኣብሔር ኣቕንዑ። ንዕኡ ጥራይ ድማ ኣምልኹ። ምኽንያቱ ሎሚ እቲ ሓደ ዝምለኽ ዘሎ እንታይ እዩ? ገንዘብ እዩ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ሳሙኤል ግና ልብኹም ከኣ ናብ እግዚኣብሔር ኣቕንዑ፣ ንዕኡ ጥራይ እውን ኣምልኹ፣ ሽዑ ካብ ኢድ ፍልስጤማውያን ከድሕነኩም እዩ። ሎሚ ንሕና ፍልስጤማውያንና መን እዮም ኮይኖምና ዘለዉ? ባዕላቶም ኣሕዋትና፣ ረርእስና፣ ነንሓድሓድና ኢና። እሞ እግዚኣብሔር ካብዚ ኸድሕነና፣ እግዚኣብሔር ካብዚ ክዕቅበና፣ እግዚኣብሔር ድማ ይቕረ ክብለልና ብምሉእ ልብና ናብኡ ልብና ነቕንዕ። ንዕኡ ጥራይ ነምልኽ፣ ናብኡ ንመለስ። እቲ እግዚኣብሔር ዘይከብረሉ ኣብ ውሽጠይ ኣብ ውሽጥኹም ተሓንጊጥናዮ ዘለና ድማ ጸሪግና ነውጻዮ። ምኽንያቱ ሓደ መንኮብና ታቦት፣ ሓደ መንኮብና ጣኦት ተሰኪምና ንኣምላክ ከነስምሮ ኣይንኽእልን ኢና። ሕጂ እውን ብምሉእ ልብና ናብ እግዚኣብሔር ተተመሊስና፣ ልብና ናብ ኣምላኽ ተቕኒዕና፣ ንስኻ ጥራሕ ኢኻ ትምለኽ ኣምላኽ እንድሕር ኢልና፣ እዚ ንሪኦ ንሰምዖ ዘለና ንኣምላኽና ቀሊል እዩ። ግን ኣብ ውሽጥና ኣሎ ጣኦት ንደርብዮ። ኣብ ውሽጦም ጣኦት ስለ ዘሕደሩ እዮም እዚ ኩሉ ደማት ህፃናት እናፈሰሰ ከሎ ዘይግድሶም ዘሎ። ግደፍ ደም ሰብ፣ ደም ሓደ ኣራዊት ከማን የሰንብደካ እዩ። ግን ሰብ ዝበልዑ እዮም ተቐሚጦምና። እግዚኣብሔር ክልውጠልና ግን ሎሚ ክንጽሊ ግባኣና። ንሕና ኢና ናብ እግዚኣብሔር ኣምላኽና ብምሉእ ልብና ክንምለስ ዘሎና። እግዚኣብሔር ዘይልውጦ ነገር የለን። ጣኦት ኣሎ ብልብና፣ ልቢ ኩልና ከነውፅኦ ግባኣና። ኣብ መጽሓፍ ኢያሱ ምዕራፍ 24 ቁጽሪ 15 ንእግዚኣብሔር ምግልጋል ክፉእ ኮይኑ እንተተራእይኩምሲ ንመን ከም እተገልግሉ ነቶም ኣቦታትኩም ኣብ ኩኔው ሩባ ዘገልግልዎም ዝነበሩ ኣማልኽቲ ወይ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ሕረዩ። ኣነን ቤተይን ግና ንእግዚኣብሔር ኢና እነገልግል። ናብ ኣምላኽ ምቕራብ ምሕራይ እዩ። ሎሚ ሕረዩ ይብሎም ኣሎ ኢያሱ። ኣነን ቤተይን ንእግዚኣብሔር ኢና እነገልግል። ንመን ከም ተገልግሉ ግና ንስኻትኩም ሕረዩ። ናብ እግዚኣብሔር ምቕራብ፣ ንእግዚኣብሔር ምግልጋል ክፉእ ኮይኑ እንተተራእይኩምሲ ሎሚ ንመን ከም እተገልግሉ ፍለጡ፣ ሕረዩ፣ ምረጹ ድማ። ነቶም ኣቦታትኩም ኣብ ኩኔ ሩባ ከለዉ ዘገልግልዎም ዝነበሩ ኣማልኽቲ ወይ ድማ ናይቶም ትነብሩላ ዘለኹም ኣሞራውያን ንዓናታቶም ኣማልኽቲ ተምልኹ እንድሕር ኮንኩም ሎሚ ሕረዩ። ህይወት ምርጫ እዩ። ህይወት ምርጫ እዩ። ሕረዩ፣ ኣነን ቤተይን ግና ንኣምላኽ ኢና ነገልግል። ንዓታቶም ሕረዩ ኢሉ እታ ኩዕሶ ደርብዩሎም፣ ነብሱ ግን ሓራ ኣውፅኡ። ኣነን ቤተይን ግና ንኣምላኽ ኢና ነገልግል። ቤትኩምን ንስኻትኩምን ንኣምላኽ ዲኹም ከተገልግሉስ ዋላ ነቶም ኣቦታትኩም ክንዮ ሩባ ከለዉ ዘምልኽዎም ዝነበሩ ኣማልኽትን ወይ ድማ ነዞም ሕጂ ኣብ ምድሮም ዘለኹም ኣሞራውያን ዘምልኽዎም ኣማልኽቲ ጣኦት ተምልኹ እንድሕር ኮንኩም ሕረዩ። ኣነ ግን ካብዚ ሓራ እየ፣ ኣነን ቤተይን ንእግዚኣብሔር ኢና እነገልግል። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ሕርያ እዩ። ንመን ከም ነገልግል፣ ናይ መን ከም ንኸውን፣ ንመን ኣፍቂርና ንመን ከም ንጸልእ፣ ናብ መን ቀሪብና ናብ መን ከም ንርሕቕ ምርጫ ነፍሲ ወከፍና እዩ። ኣብ ፍርዲ ኣምላኽ ብጅምላ የለን። ኣብ ፍርዲ ኣምላኽ በብውልቅና እዩ። ግን እዚ ብጅምላ ዘጥፍኣና ዘሎ ነገር ግን ኣብ ልቢ ኩልና ዘሎ ጽልእን ጣኦትን ፍቕሪ ገንዘብን ኩሉ ነገር ሎሚ ቆሪጽና ክንድርብዮ ግባኣና። ቅድም መንግስቲ ኣምላኽን ጽድቁን ድለዩ፣ ዝተረፈ ኩሉ ድማ ክማልኣልኩም እዩ። መዕጸዊ ጥቕሰይ፣ መዕጸዊ መልእኽተይ ኣብ ቀዳማይ መጽሓፍ ነገስት ምዕራፍ 18 ቁጽሪ 21፣ ኤልያስ ድማ ናብ ብዘሎ እቲ ህዝቢ ቀሪቡ፣ ክሳዕ መዓስ ኢኹም ናብ ክልቲኡ ወገን እትሕንክሱ? እግዚኣብሄር እንተኾይኑ ኣምላኽ፣ ደድሕሪኡ ሰዓቡ። በዓል እንተ ደኣ ኮይኑ ኸኣ ንዕኡ ሰዓቡ በለ። እቶም ህዝቢ ግና ሓንቲ ቃል ኣይመለሱን። ናብ ብዘሎ እቲ ህዝቢ ቀሪቡሲ፣ ክሳዕ መዓስ ኢኹም ናብ ክልቲኡ ወገን እትሕንክሱ? ሎሚ ንዓና ቀቲልና ዘሎ ድማ እሱ እዩ። ናብ ኣራዊት እኮ ኢና ተቐይርና። መመሊስና ንኸፍእ እንታይ ኮይንና ኢና ክርድኣኒ ኣይከኣለን። ብቕትማሊ ዕለት 3 ኦክቶበር ንዓና እንታይ እያ? መዓልቲ ሓዘን እያ። ልዕሊ 360 ዝኣኽሉ ከም ቡቕሊ ካብ ማይ ዝተዘፈፉሉ እዩ። ጌና ድማ ብህይወትና ምንባር ከሊኦምና፣ ብመስመትና እውን ከይንቕበሮ ከም ኣንሶላት ዓጺፎም ኣብ ድረወር ከለዉ፣ እቲ መዓልቲ እቲ መዓልቲ ስቓይ፣ መዓልቲ ሓዘን ኣብ ዓዲ ጥልያን እንታይ እዩ ውዒሉ? ጓይላ። ናይ መን ንዕቐት እዩ እዚ? እዚ ምሕረት የምጽእ እዩ? 9 ዓመት እኮ እዮም ወለዲ ኹኑ ውሉድ ኹኑ ኣሕዋት ሬሳ ዝጽበዩ ዘለዉ። ቀቢርካ እኮ ቅባጸት እኮ እዩ። ትርስዖ እኮ ኢኻ። ኣብቲ ከባቢ ኣብ ዓዲ ጥልያን ጓይላ እንታይ ኢና ኮይንና? ካብዚ ንላዕሊ ጣኦት ኣሎ? እንታይ ገብረና እግዚኣብሄር ደኣ እሞ? ስለዚ እዩ ኤልያስ ናብ ብዘሎ እቲ ህዝቢ ቀሪቡ፣ ክሳዕ መዓስ ኢኹም ናብ ክልቲኡ ወገን እትሕንክሱ? ኣፍልጡ፣ ከምቲ ናይ ኢያሱ እዩ። እግዚኣብሄር እንተኾይኑ ኣምላኽ ደድሕሪኡ ሰዓቡ፣ በዓል እንተኾይኑ ጣኦት ከ ደድሕሪኡ ሰዓቡ። ናብዚ ከም ነፋሒቶ ኣብ ተቐመጥኩሞ ኣይትለወጡ፣ ናብ ክልቲኡ ወገን ኣይትሓንክሱ። ብክልተ መገዲ ኣምላኽ ኣይርከብን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ጾርና ዝኸብድ ዘሎ፣ ኩነታትና ዝኸፍእ ዘሎ፣ ኣይበልዑ፣ ኣይሰተዩ፣ ኣወዳቶም፣ ኣዋልዶም ኣብ ዘይፈልጥዎ ጎቦ ብግንባሮም ዝድፍኡ ዘለዉ፣ ናተይ ናትኩም ናብ ክልቲኡ ወገን ምሕንካስ ዘይምቕናዕ። ኣብዚ ኮይና ይበልዎም ንብል እውን ኣለና። ኣብ ኲናት እኮ ሓደ ባኒ ሓደ ተተኳሲ ሕጂ ይቀርብን እዩ። ኩሉ ተተኳሲ ሕጂ እዩ ዝቐርብ። ተኩስካ ሞት ኣሎ፣ ተተኩስካ ድማ ሞት ኣሎ። ሰላም ኢና ክንልምን ዘለና፣ ዕርቂ ኢና ክንደሊ ዘለና። ንእግዚኣብሄር ኣቑርር መዓትካ ኢና ክንብሎ ዘለና። ግን ንኽልተ ጎይቶት ክግዛእ ዝኽእል የለን። ሰብ ኢና ኣምሊኽና ዘለና፣ ፈቲና ጸሊእና። ነቶም ዘይሓልዩልና ነጣቕዓሎም፣ ነቶም ዘዝተወልደ ናብ ኲናት ዘእትዉ ድማ ነንጨብጭበሎም። መን ከም ኣሚናኖ እሶም ደቆም ሓቒፎም እዮም ዘለዉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንኽልተ ጎይቶት ክግዛእ ዝኽእል የልቦን። ክሳዕ መዓስ ኢኹም ናብ ክልቲኡ ወገን እትሕንክሱ? ኣምላኽ ተኾይኑ፣ እግዚኣብሄር ተኾይኑ ኣምላኽ ንዕኡ ሰዓቡ። በዓል ተኾይኑ ኣምላኽኩም ድማ ናብኡ ሰዓቡ። ንስኻትኩም ንመን ከም እተምልኹ ሕረዩ ሎሚ። ኣነን ቤተይን ግና ንእግዚኣብሄር ኢና እነገልግል። እሞ እግዚኣብሄር ይምሓረና። ከም ግብርና ዘይኮነስ ከም ምሕረቱ ይጠምተና። እሞ እዚ ኩሉ ወሪድና ዘሎ ፍቕሪ ኣምላኽ ምስ ጠፍአ፣ ፍቕሪ ዓለም ምስ ሰሰነ፣ ፍቕሪ ዓለም ድማ እንታይ ኢልዎ? ፍትወት ኣዒንቲ፣ ንብረት፣ ትዕቢት። ብሕልፊ ትዕቢት ኣብ ነብሲ ወከፍና ዘላ ተቖሪጻ ክትድርበ ኣለዋ። ትዕቢት ኣንነት ተምጽእ፣ ድሕሪኡ ድማ ውድቀት ተምጽእ። ኣብ መገዲ እግዚኣብሄር ሃሊኻ ደፊኦም ተውደቑኻ እግዚኣብሄር የተንስኣካ እዩ። ኣብ መገዲ ትዕቢትን ኣብ መገዲ ጽልኢ ኣምላኽን ኣብ መገዲ ፍቕሪ ኣምላኽን ኣብ መገዲ ጽልኢ ኣምላኽን ከለኻ ወዲቕካ ግና ዘተንስእ የለን። ንኽልተ ጎይቶት ክግዛእ ዝኽእል የልቦን። ሎሚ ናይ ኣምላኽ ግዙኣት ጥራሕ ንኹን። ናይ ሰብ ግዙእ ተኾንና እቶም ሰባት ወይ ቀዲሞምና ክኸዱ እዮም ወይ ቀዲምናዮም ክንከይድ ኢና። ናይ ገንዘብ ግዙኣት ተኾይንና ድማ ወይ ገዲፍና ክኸይድ እዩ ወይ ድማ ገዲፍናዮ ክንከይድ ኢና። ዝነበረ፣ ዘሎ፣ ንዘለኣለም ኣለም ዝነብር ክብርን ምስጋናን ንዑ ይኹን። ኣምላኽ ግን ኣሎ እሞ ናቱ ግዙኣት ንኹን። ፍቕሪ ኣምላኽ ይሕደረና። ንዕኡ ንሕረ። ንእግዚኣብሄር ብምሉእ ልብኹም ናብኡ እንተቐኒዕኹም፣ ንዕኡ ጥራይ እንተምሊኽኩምሲ፣ ካብ ኢድ እቶም ቀተልትኹም እንታይ ክገብረኩም እዩ? እግዚኣብሄር ከድሕነኩም እዩ። መድሓኒ እግዚኣብሄር እዩ። ናብኡ ጠሚትና ኣድሕን እንተ ደኣ ኢልናዮ፣ እግዚኣብሄር ኣምላኽና ከድሕን ይኽእል እዩ። ድሕነት ኣምላኽና ድማ፣ ምሕረት ኣምላኽና ድማ ምሉእ እዩ። ሰላም ኣምላኽና ፍጹም እዩ። እሞ ሎሚ ሰላም ኣምላኽ፣ ምሕረት ኣምላኽ፣ ረድኤት ኣምላኽ ኣብ ሃገርና፣ ኣብ ጎረባብትና የድልየና ኣሎ። ብውልቀ ሰባት ዝተኣጉደ ኣሽሓት መንእሰይ፣ ተስፋ ሃገር፣ ተስፋ ስድራ፣ ተስፋ መጻኢ እዮም ዝድፍኡ ዘለዉ። እዚ የደቅስ፣ እዚ የሳዕስዕ፣ እዚ የፈክር፣ እዚ መን ከማይ የብል፣ እዚ መን ከም ኣምላኽ ኢልካ ትሕት ኢልካ ኣብ እግሪ ኣምላኽ ንወድቀሉ እዩ እሞ ልብና ይለውጥ እግዚኣብሔር። ናይ ትዕቢት፣ ናይ ኣንነት ኩሉ ካብ ውሽጥና ኣውፂኡ ፍቕሩ፣ ፍቕሪ ኣምላኽ የሕዲሩ ንዕኡ ጥራሕ ከነገልግል፣ መገዱ ጥራሕ ክንሕዝ፣ ልብና ናብኡ ከነቕንዕ፣ ንዕኡ ጥራሕ ከነምልኽ እግዚኣብሔር ኣምላኽ ባዕሉ ይሓግዘና። ብጀካ ኣምላኽና ኣብ ቅድሜና ይኹን ኣብ ዝኾነ ካልእ ከም ኣምላኽ ኮይኑ ዝጋርድ ነገር እግዚኣብሔር ኣምላኽና የርሕቐልና። ናይ ሃገርናን ናይ ጎረባብትናን ጽቡቕ የርእየና፣ ጥዑም የስምዓና። እግዚኣብሔር ሰላሙ፣ ህድኣቱ፣ ርግኣቱ ድማ የውርደልና። እታ ስቕ ኢላ ዘላ ዓለም ድማ እግዚኣብሄር ይኳሕኳሓያ። ስለ ኩሉ እግዚኣብሄር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሄር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወትን ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቕ ኣይትበል ብንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቕ ኣይትበል ብንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቕ ኣይትበል ብንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ብንብዓተይ። እኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም ስደተኛ እየ፣ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ሓንቲ መዝሙር። ኣዊናዮ ጓሳይናዮ፣ እግዚኣብሔር ሓላዊናዮ ጓሳይናዮ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ንበረሎ ዘሕለፍናዮ ህይወት፣ ተስፋና ኣኺሉ ክንበጽሕ ናብ ሞት። ትማሊ ውሑዳት ሎሚ ኣእላፍ ኮይና፣ ስራሕ ኣምላኽናዩ ኣይኮነን ካባና። እግዚኣብሔር ሓላዊናዩ ጓሳይናዩ፣ እግዚኣብሔር ሓላዊናዩ ጓሳይናዩ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ድኻምና ዝጸውር በደልና ዝዕገስ፣ ፍጹም ከይንመውት ሕማምና ዝፍውስ፣ ትጉህ ሓላዊና ፍጹም ዘይታኸስ፣ ምሳና ወፊሩ ምሳና ዝምለስ፣ እግዚኣብሔር ሓላዊናዩ ጓሳይናዩ፣ እግዚኣብሔር ሓላዊናዩ ጓሳይናዩ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ እስከ ንዘክሮ ዘሕለፍናዮ ህይወት፣ ተስፋና ኣኺሉ ክንምለስ ካብ ሞት። ትማሊ ውሑዳት ሎሚ ኣእላፍ ኮይና፣ ስራሕ ኣምላኽናዩ ኣይኮነን ካባና። እግዚኣብሔር ሓላዊናዩ ጓሳይናዩ፣ እግዚኣብሔር ሓላዊናዩ ጓሳይናዩ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ፣ ደጊም ንበራበር ግዜና ኣኺሉ፣ ሓድሽ ምዕራፍ ንኽፈት ህይወት ንረኽበሉ፣ ምስጋና ነቕርብ ብሓባር ብስሙ፣ ኢየሱስ ክርስቶስ ሰላም ዓለሙ። እግዚኣብሔር ሓላዊናዩ ጓሳይናዩ፣ እግዚኣብሔር ሓላዊናዩ ጓሳይናዩ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ፣ ንዑ ናብ ቤት ኣምላኽ ብመንፈስ ክንዓቢ፣ ይጽውዓና ኣሎ ንኽፈተሉ ልቢ። ጻውዒት ናይ ኣምላኽ ሸለል ኣይንበሎ፣ ሓቀኛ ዕረፍቲ ኣብ ቤቱ እዩ ዘሎ። እግዚኣብሔር ሓላዊናዩ ጓሳይናዩ፣ እግዚኣብሔር ሓላዊናዩ ጓሳይናዩ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና ዝማሬ መላእኽቲ እተቐበለ ይቀበለልና። ኣሜን። ሕጉስ ተሎ ይዘምር፣ ዝጸበቦ ድማ እንተሎ ይጸሊ። ስለ ዝጸበበና፣ ዝኸበደና፣ ስለ እተጨነቕና ኢና ኣብ ቤቱ መጺእና ዘለና እሞ፣ ምህልላና፣ ጸሎትና፣ ለመናና፣ ሱባኤና ተቐቢሉ ድማ ኣምላኽና ዝኸበደና ኩሉ የቕልለልና። ኣሜን። ጸልመተ ኩሉ የብርሃልና። ኣሜን። ዝኸፍአ ኩሉ የጸብቐልና። ኣሜን። ኩሉ ተገንጸልና ክፉእ እዩ ዘሎ። ኩሉ ተገንጸልና ድማ መሪር እዩ ዘሎ እሞ፣ እግዚኣብሔር ኣምላኽና ንዝመረረ ጥዒምካ፣ ንዝጎበጠ ኣቕኒዕካ፣ ንዝኸፍአ ጸቢቕካ፣ ንዝጸልመተ ኣብሪህካ ኩሉ ነገር የዕርየልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ንስኻ ናባና ተጠሚትካ ሓደ ቅኑዕ ግብሪ፣ ሓደ ሰናይ ስራሕ ኣይትረኽበልናን ኢኻ። ንስኻ ግና ካብ መዓትካ ምሕረትካ፣ ቁጥዓኻ ትዕግስትኻ ዝበዝሕ ኣምላኽ ኢኻ እሞ ብዓይኒ ምሕረትካ ጠምተና። ኣሜን። ንሕናን ህዝብናን በዲልናካ ኢና እሞ ይቕረ በለልና። ኣሜን። ንሕናን ህዝብናን በዲልናካ ኢና እሞ ይቕረ በለልና። ኣሜን። እቶም ደቅና ኣብቲ ኲናት ደለዎ ኮፍ ኣቢልና ብዓይኒ ሕልና ክንርኢ፣ ብናይ መንፈስ የዒንቲ ክንርኢ ልቢ ሃበና። ኣሜን። ኩሉ ብልብና ዘሎ ንስኻ ዘይትኸብረሉ ደርቢና፣ ንዓኻ እተምልኽ፣ ንዓኻ እትግዛእ፣ ብሓንቲ መገዲ ብእምነት መጺኣ ናባኻ እትቐርብ ነፍሲ ሃበና። ኣሜን። ቅዱስ እግዚኣብሔር ኣምላኽና፣ ንኽልተ ተገዚእና ንዓኻ ክንረክብ ኣይንኽእልን ኢና። ናይ ክልተ ግዙኣት ኮይንና ድማ ካባኻ ምሕረት ክንቅበል ኣይንኽእልን ኢና እሞ፣ ንሓደ ንዓኻ ክንግዛእ፣ ንሓደ ንዓኻ ከነምልኽ፣ ንሓደ ንዓኻ ከነፍቅር፣ ንግብሪ ዓለምን ንዓለምን ክንጸልእ፣ ንፍትወት ዓለምን ትዕቢት ዓለምን ጸሊእና ንዓኻ ከነፍቅር እስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ውግእን ወረ ውግእን ኣቕሪብካ፣ ሰላም፣ ህድኣት፣ ርግኣት እንሰምዓሉ ወርሓት ኣምጻልና። ኣሜን። ነቶም ኩሎም ኣብ ስልጣን ኣብ መሪሕነት ዘለዉ እግዚኣብሔር ኣምላኽና፣ ንልቦም ተንኪፍካ ናብ ሰላም፣ ናብ ዕርቂ፣ ናብ ጠረጴዛ ክመጹ ይኣክል በሎም እግዚኣብሔር ኣምላኽና። ይኣክል በሎም እግዚኣብሔር ኣምላኽና። ይኣክል በሎም እግዚኣብሔር ኣምላኽና። ነቶም ኩሎም ብኹሉ ወገን ሰብ እዩ፣ ብኣኻ ብኢድካ እተፈጥረ ክቡር እዩ እሞ፣ ንኹሎም ነፍሶም ተቐበል፣ ነቶም ዝዓረፉ። ኣሜን። ነቶም ኣብ ስቓይ ኣብ እህታ ዘለዉ፣ ኣካሎም ጎዲሉ ደሞም ዝዛሪ ዘሎ ድማ እግዚኣብሔር ኣምላኽና፣ ስባሮም ጸግን፣ ቁስሎም ዘንን፣ ስቓዮም ኣቕልል እግዚኣብሔር ኣምላኽና። ነቶም ደቆም ወፊሮሞም ዕጽፍ ኢለን ዘለዋ ኣዴታት ኣቦታት ድማ እግዚኣብሔር ኣምላኽና፣ ንብዓቶም፣ እህህትኦም፣ ስቓዮም ርኢኻ ደቆም ብደሓን ምለሰሎም። ብዙሓት ህፃናት ኣቦይ ኣደይ ኢሎም ዝፅበዩ ኣለዉ። ብዙሓት መርዓቲ ሰብኡተን ዝፅበያ ኣለዋ። እግዚኣብሔር ኣምላኽና፣ ኣብ ኩሉ እዩ ኣትዩ እዚ ነገር እሞ እግዚኣብሔር ኣምላኽና ንኹሉ ቀይረልና። ንኹሉ ቀይረልና፣ ንኹሉ ፀብቐልና እግዚኣብሔር ኣምላኽና። ከም ምሕረትካ እምበር ከም በደልና ኣይትኺደና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ኦርዶኖስ አዕርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ብሉያን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ስለ ኩሉ እግዚኣብሔር ምስጋና ይብጽሓዮ።